ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። መሪጽናያ ዘለና መጽሓፍ እቲ ዘይርጉእ እዋን እዩ ኣርእስታ። እዛ መጽሓፍ እዚኣ ብሲድኒ ሸልደን ተደሪሳ፣ ብተኪኤ ገብረማርያም ከኣ ተተርጒማ። ኣብ ዝሓለፈ ዓመታት ከኣ ናብ ህዝቢ ቀሪባ ኣላ። እዛ መጽሓፍ እዚኣ ሓንቲ ካብተን ብብዙሕ ሕታማት ኣብ ዕዳጋ ቀሪባ፣ ሰፋሕቲ ትንታነታትን መግለጺታትን ዝተዋህባ ኣብ ርእሲ ምዃና፣ ብፊልም ተዓያ እውን ጽቡቕ ተቐባልነት ዝረኸበት መጽሓፍ እያ። ናብ ቋንቋ ትግርኛ ዝተርጎማ ተኪኤ ድማ ኣብ ዝሓለፈ ዓመታት ናብ ህዝቢ ኣቕሪብዋ ኣሎ። ዝርዝር ትሕዝትኡ ካብ ዕላልና ክንረኽቦ ኢና። ምክትታልኩም ንዕድም። ምናልባት ብቁጽሪ ዳርጋ 314 ኣቢላ እያ ትኸውን። እቲ ፊደለት ጽሑፍ እውን ደቕቕ ዝበለ እዩ። ክትዓቢ ትኽእል እብል። እዚ ከምዚ ከተቕርብ ከኣ ቀሊል ስራሕ ኣይኮነን። ከም ዝፍለጥ ተኪኤ ሓደ ካብቶም ናይ ሜታል ቴክኖሎጂ ተማሂሮም ብናይ ኣቪዬሽን ሞያ ድማ ዘገልግሉን ዝሰርሑን ዘለዉ ዜጋታት ኢኻ። ብዘይክኡ እውን ናይ መምህርና ተመክሮ ነይርካ እዩ። እዚ መጽሓፍ እዚ ኸኣ ሓደ ካብቲ ብዙሕ ተቐባልነት ዝረኸበ፣ ኣጠማምታ ህዝቢ ዓለም ኣብ ውሽጣዊ ኣሰራርሓ ፖለቲካ ኸኣ ዝፍትሽ እዩ ነይሩ እሞ፣ ቅድም ቀዳድም በቲ ኣርእስቲ ክንጅምር። እዚ ርእስቲ እቲ ዘይርጉእ እዋን እዩ ዝብል እሞ፣ ስለምንታይ ነዚ ርእስቲ መሪጽካዮ? መጀመርታ ተስፋ ኣለም የቐንየለይ። ነዛ ንእሽተይ ኣበርክቶ ዝገበርኩ ኣብ ስነ ጽሑፍ ሃገርና ኣመልኪትካ ስለ ዝዓደምካኒ የመስግነካ። ካልእ እውን ከመስግኖ ዝደሊ ሰብ ኣቶ ኢልያስ መሓመድ ሓሩን እዩ። ምኽንያቱ ኣብዛ መጽሓፍ ሃናጺ ርእይቶታት ሂብኒ እዩ። ብተወሳኺ ሚኒስትሪ ዜና እውን ነዚ ዕላል እዚ ከበርክት ዓዲምኩም ዕድል ስለ ዝሃብኩምኒ ኣዝየ የመስግን ማለት እዩ። ብምቕጻል እዛ መጽሓፍ እቲ ዘይርጉእ እዋን ክብል ሰምያ ዘለኹ ካብቲ ትሕዝቶን እቲ ኣርእስትን ተበጊሰ፣ ትሕዝቶን ኣርእስትን ናይታ መጽሓፍ፣ ናይታ ኦሪጂናል መጽሓፍ ተበጊሰ ማለት እዩ። ብመጀመርታ ክጽሕፋ ከለኹ ኣብ 2013 ጀሚረ 2015 ክውድኣ ከለኹ ዘይርጉእ እዋን ኢለ እየ ጽሒፈያ ነይረ። ደሓር ኣብ ሕትመት ከይበጽሐት ኮላ እቲ ዝነበረ ኩነታት ናይቲ ዓዲ፣ ናይታ መጽሓፍ፣ ናይታ ሃገር እውን ተቐይሩ። እስጳኛ እቶም ኤታ ዝበሃሉ ተቓለስቲ ነቲ ጎነጻዊ ቃልሲ ኣቋሪጾም ካብቲ ፖለቲካዊ ንጥፈታት ተኣልዮም ማለት እዩ። ሕጂ እቲ ኩነታት ኣክቲቭ ኣይኮነን፣ ወስታ ኮይኑ ኣሎ ማለት እዩ፣ ታሪኽ ኮይኑ ማለት እዩ። ሕጂ ንኣቶ ኤልያስ ሓሮን ተመሊሰ ብምምጻእ እዛ መጽሓፍ ሲ እቲ ስታያ ክቕይራ እየ፣ ምኽንያቱ ኤታ ምንቅስቓሳቶም ደው ኣቢሎም ኣለዉ። ሕጂ እቲ ዘይርጉእ እዋን ክብላ ኢለ፣ ጽቡቕ ብጣዕሚ ኢልኒ። እቲ ዘይርጉእ፣ ካብዚ ተበጊሰ እየ እቲ ዘይርጉእ እዋን ኢለ ሰሚያ ማለት እዩ። ጽቡቕ። ስለምንታይ ከ ነዛ መጽሓፍ እዚኣ ተርጒምካያ? ነዛ መጽሓፍ እዚኣ ክትርጉማ ዘኽኣለኒ ምኽንያት፣ መጀመርታ ካብተን ዘንበብክወን መጽሓፍቲ ኣዝያ ዝመሰጠኒ መጽሓፍ እያ። ብኻልኣይ ንብዙሕ ሸነኻት ህይወት እያ እተናኽፍ። ንማሕበራዊ ትትንክፍ፣ ንፖለቲካዊ ትትንክፍ፣ ንወተሃደራዊ ትትንክፍ፣ ንብዙሕ መዳያት ስለ ትትንክፍ ኣዝያ ሰሓቢት መጽሓፍ እያ። ብሳልሳይ ደረጃ ሲድኒ ሸልደን ኣዝዩ ህቡብ ደራሲ እዩ። ደራሲ እዩ። ጽሑፋቱ እንተ ደኣ ርኢናዮም ከኣ ኣንጠልጢሎም ካብ ሓደ ምዕራፍ ናብ ካልእ ምዕራፍ ኣብ ትሰግረሉ እዋን ከየቋረጽካ ንክትከይድ እዩ ዝድርኸካ። ክተዕርፍ እውን ኣይትደልን። ስኢልካ ኣንብብ ኣንብብ ቀጽል ይመጸካ። ሕጂ ካብ ተበጊሰ እዚኣስ ክጽሕፍ ኣለኒ ኢለ። ካልእ ሲድኒ ሸልደን ዝደረሶም መጽሓፍቲ ኣብ ሃገርና ተተርጒሞም ቀሪቦም ኣለዉ። ሕጂ ህዝቢ ምስ ሲድኒ ሸልደን ጽቡቕ ሌላ ኣለዎ፣ ኣንባቢ ጽቡቕ ሌላ ኣለዎ። ሕጂ ጽቡቕ ሌላ ዝተጸንሖ ኣነ እውን ክውስኸሉ ከለኹ ጽቡቕ ተቐባልነት ክትረክብ ትኽእል እያ ካብ ዝብል ነዛ መጽሓፍ ክትርጉማ ክኢለ ማለት እዩ። ካብቲ ቀንዲ ቴማ ሕጂ እዚኣ 88 እያ ተሓቲማት መጀመርያ ማለት እዩ። ብድሕሪ እዚ ዝተፈላለየ ትንታነታት እውን ይወሃባ ነይሩ እዩ። እቲ ሕመረት ትሕዝቶኣ ከም ዝጠቐስካዮ ዝተፈላለየ ዛዕባታት ተልዕል እያ። እቲ ቀንዲ ኣተኩሮኣ እንታይ እዩ? እቲ ቀንዲ ኣተኩሮ ናይዚ መፅሓፍ ተልና እቲ ማሕበራውን ፖለቲካውን ነውፂ ኣብ ስጳኛ ዝነበረ እዩ። ብዛዕባ ኣብቲ ዝነበረ ናይ ማሕበራዊ ሕሰም፣ ናይ ፖለቲካዊ ጎንፅታት ዝነበረ ኣመልኪታ እያ ትትርኽ። ሕጂ እቲ ቀንዲ ሕመረታ እቲ ፖለቲካውን እቲ ማሕበራውን ነውፅታት እያ ኣመልኪታ ትኸይድ ትትርኽ። ማለት እዩ። ፅቡቕ። እዚ ካብ ኮነ እቲ ኣብዚ እዋን ሲ መብዛሕትኡ እዋን ዝዝረበሉ ናትካ እውን ኣብቲ መቕድም ዝፀሓፍካዮ ኣሎ። እዚ እንታይ እዩ? ማሕበርነት ብዘመናዊ መልክዕ ዳግም ይምለስ ኣሎ ዝብል ኣተሓሳስባታት ኣብ ዝተፈላለዩ ተንተንቲ እውን ይቐርብ እዩ። መብዛሕትኦም እዞም ብሎገራት ወይ ድማ ፀሓፍቲ እንብሎም ኣብ ማሕበራዊ ሚድያ እውን ነዚ ቀፃሊ ክኾስኩስዎን ደጋጊሞም ከቕርብዎምን እውን ይረኣዩ እሞ፣ እስከ ብዛዕባ እዚ እንታይ ኢኻ ትብል? እወ፣ እዚ ማሕበርነት ከም ሓድሽ ፋሽን ይቀላቐል ኣሎ ዝብል ብተርእዮታት እዩ ማለት እዩ። ምክንያቱ ኣብ ኣሜሪካ ተሪእና ንመጀመርታ እዋን ሓንቲ ናይ ዲሞክራት ሶሻሊስት ፓርቲ ዘይፍለጥ ፓርቲ ማለት እዩ። ካብቶም ቀንዲ ሜጀር ፓርቲ ዘይኮነ ሲ እሳስ ኣብቲ ኮንግረስ ውመን መፅያ ማለት እዩ። ሕጂ ሓደ ካብቲ ተርእዮታት ማለት እዩ። ካልእ ናይ ስጳኛ እውን እንተሪኢኻዮ እቶም ሶሻል ዲሞክራት እዮም ተዓዊቶም። ኣብ ናይ ዓዲ እንግሊዝ እውን ተሪኢኻዮ እቲ ናይ ሌበር ፓርቲ እቲ ሚስተር ኮርቢን ዝበሃል ንቴሬዛ ሜይ ስጋዕ ክንደይ ክስታይ ዝገብራ ደጨነቓ ነይሩ። ሕጂ እቲ ክስታይ ይመፅእ ነይሩ። ካልኡ ተወሳኺ እዚ ዘ ኢኮኖሚስት ዘቕረቦ፣ ካብቶም ኣሜሪካውያን ምሁራት ኣፅኒዖም ዘቕረብዎ ማለት እዩ። ካብ 18 ስጋብ 28 ዝዕድሚኦም መንእሰያት 51 ሚእታዊት ካብቶም መንእሰያት እቲ ኣገዳሲ ኣማራፂ ሶሻሊስት እዮም ኢሎም ይኣምኑ። ማሕበርነት ኢሎም ይሓስቡ ማለት እዩ። እዚ ኢዱ ንዕኦም ክሳይ ዝደረሆ ምክንያት ከዓኒ እቲ ዘይፍትሓዊ ምቕርሐ ናይቲ ሃብቲ እዩ ማለት እዩ። ንኣብነት እቶም 1 ሚእታዊት ሃብታማት፣ ዓበይቲ ሃብታማት ናይታ ሃገር ወይ ናይቲ ዓለምና እንተ ደኣ ሪኢኻዮም፣ እቲ ናቶም ገምጋም 242 ሚእታዊት እዩ ዓብዩ። እዚ ማለት ከዓ እንታይ ማለት እዩ? ሽዱሽተ ዕፅፊ ናይቲ ማእከላይ እቶት ዘለዎ። እዚ ዘይምዕሩይ ምቕርሐ ነቲ ሰብ እንታይ ገይርዎ ማለት እዩ? እዚ ምርዑይ ኣይኮነን ወይ ከዓ ቅቡል ኣይኮነን ካብ ዝብል፣ እዚ እቲ ዝሓሸ ኣማራፂ ዝብል ክኸውን ይኽእል። እዚ ሕጂ ትንታነታት ናይቶም ክሳይ ድልዮ እዩ። ካብኡ ተበጊሰ ክቀላቐል ስለ ዝረኣኹ እየ ኣነ ከዓ ማሕበርነት ትቀላቐል ዝብል ኣብቲ ክስታይ ፅሒፈ እየ ማለት እዩ። ፅቡቕ። እዚ ዘለዓልካዮ ርእስቲ ኣብታ መፅሓፍ እውን ብሰፊሕ ኣሎ። እንታይ እዮም ዝበሃሉ እዞም ሰብ ፍሉይ ረብሓ ዝበሃሉ? እቶም ዘይረኣዩ ግን ነቲ ዝረኣይ ዝቆፃፀሩ እዮም ዝበሃሉ። ኣብዚ መፅሓፍ እውን ብዝተፈላለየ መገዲ ይንፀባረቕ እዩ። እስከ ብዛዕባ ሰብ ፍሉይ ረብሓ ካብ ኣልዓልና ሲ እንታይ እዩ እቲ ኣሰራርሖኦም ብፍላይ ኣብዚ መፅሓፍ? እዚኦም ሰብ ፍሉይ ረብሓ ዝበሃሉ ባእታታት እንታይ መስለካ? ዓበይቲ ኮርፖሬሽናት እዮም ዝውንኑ። ዓበይቲ ኮርፖሬሽናት፣ ባንክታት፣ ማለት እቲ ቁጠባ ናይቲ ዓለም፣ ናይቲ ሃገር ንበሎ ዋላ ናይቲ ዓለም ብቐንዱ እውን ኣብ ትሕቲ ቁፅፅሮም እዩ። ሕጂ ዝኾነ ብመንግስቲ ይኹን ብዓለም ደረጃ እውን ዝኾነ እቲ ዝወፅእ ፖሊስታት ወይ ምሕርታት ንዕኦም ዝትንክፍ ኮይኑ ምስ ዝስምዖም ኣንፃር ረብሕኦም ስለ ዝኾነ ኣብ ውሽጢ እቲ መሓወር ናይቲ መንግስቲ ብምእታው ነቲ መምርሒታትን ነቲ ፖሊስታትን ዝቕይሩ ሰባት እዮም። ሕጂ እቲ ስውር ደብሎም ከዓኒ ኣብቲ ቅርፂ ናይቲ መንግስቲ የለውን። ኣብቲ ቅርፂ ናይቲ መንግስቲ የለውን። ሚኒስተራት ኣይኮኑን፣ ዳይሬክተር ጀነራላት እውን ኣይኮኑን፣ ኣዘዝ ሰራዊት እውን ኣይኮኑን። እንታይ እዮም? ተራ ነጋዶ እዮም። ግን ኣብቲ መሓውር ናይቲ መንግስቲ ኣትዮም ነቲ ፖሊሲ ናይቲ መንግስቲ ይቕይርዎ፣ ከም ድላዮም ገብሩ። የርብሖም እንተኮይኑ ይቕይርዎ፣ ዘርብሖም እንተኮይኑ ከዓ ፅውሉ። ሕጂ እዚኦም እዮም እቶም ስውራትን ሰብ ፍሉይ ረብሓን ዝበሃሉ። ዋ፣ እዚኦም ሓያላት እዮም። ምክንያቱ እንታይ እዩ እቲ ሓይሎም ከዓ እንታይ እዩ? መራኸቢ ብዙሓን ናቶም እዩ። እተን ዝጠቐስካየን ናይ ንግዳዊ ትካላትን ባንክታትን ምንቅስቃስ ገንዘብን ብምሉእ ስለ ዝሕዝዎ ናብ ደላዮም ዝውርዋ እዩ ዝበሃል። ከምኡ ስለ ዝኾነ ከዓ ዓለም ዳርጋ ናብ ውሑዳት ሰባት እያ ትግዛእ። እስከ ጽቡቕ፣ ኣብዛ መጽሓፍካ ምናልባት ዝያዳ ኣንባቢ ክረኽቦ ክእል ይኸውን እዩ፣ ግን ብዛዕባ እተን ኣርባዕተ ደናግል ድሕሪ እዛ መጽሓፍ ምሕታማ ክሳብ ዝሓለፈ ኣዋርሕ ከይተረፈ ብዙሕ እዩ ዝጸሓፍ። እቲ ዝቐርብ ርእይቶታት ገሊኡ ኪንዮቲ ደራሲ ዘቕረቦ ኢኻ ትርኢ፣ ገሊኡ ኸኣ ድሙጉት እዩ እሞ፣ ንስኻ ነዘን ኣርባዕተ ደናግል ኣብዛ ዛንታ ብኸመይ ቀሪበን ኣለዋ? እቲ ውሽጣዊ ትሕዝቶ ናይቲ ሓሳባት ወይ ድማ ደራሲ ኸ እንታይ እዩ? እንታይ መስለካ፣ እዘን ኣርባዕተ ብዙሕ ከዘራርብ ይኽእል እንዲ፣ ኣርባዕተ ደናግል ግን ንብሙልአን ነተን ኣብኡ ዘለዋ ደናግል ዝውክላ ኣይኮናን። ኣርባዕተ እየን። ሕጂ ኣብታ መጽሓፍ ተሪና ሚእትን ገለን ዝኾና ደናግል እየን። ካብተን ሚእትን ገለን ዝኾና፣ እተን ሚእትን ገለን ተመሊሰን ናብ ገዳም ከይደን እቲ ዝነበረን ህይወት ክቕጽላ ከለዋ፣ እዘን ኣርባዕተ ግን ፋሕፋሕ ኢለን። እዘን ኣርባዕተ ፋሕፋሕ ምባለን ከም ዓብዪ ክሳይ ክዛረባ ኣይኽእል፣ ሰብ እየን። ፍጡራት ሰብ እየን። ከም ሰብ ከኣ ነናተን ዋላ ኣብቲ ኣተዓባቢአን እንተ ደኣ ርኢናዮ ኣብቲ መጽሓፍ፣ ዋላ እውን ኣመጻጽአን እንተ ደኣ ርኢናዮ ብኻልእ ስታይ ተደሪኸን ድመጻ እምበር ኣሚነን ኣብ ድመጻ ኣይኮናን። ከም በዓል ሉቻ ተሪእኻያ ሲ ክትሕባእ ኢላ እያ መጽያ። ሕጂ እዚኣ ድንግል እያ ክትብላ ኣይትኽእልን እያ፣ ነተን ደናግል እውን ትውክል ኣይኮነትን። ሕጂ እቲ ኣብኡ ደሎ ኣመጻጽአን ኣተዓባቢአን ኩሉ እንተ ደኣ ርኢናያስ፣ ነቲ ዝሕቶ ሕተት ወይ ከዓ ብዙሕ ክሳይ ዝቐርብ ርእይቶታት ክምልስ ዝኽእል እዩ። እዚአን እሞ ናይ ብሓቂ መኣስ ኮይነን ክትብል ትኽእል ኢኻ ማለት እዩ። ምክንያቱ ኣመጻጽአን ኣተዓባቢአን ገለ መለ ተሪኻስ ንዑ ዘንጸባርቕ እዩ ማለት እዩ። ዝውክላ ኣይኮናን። ብዙሕ እውን ደዛርብ ሲ ኣይኮነን። ኩሉ ሰብ ሲ ኣርባዕተ ካብ ስታይ ክትረክብ ናይ ግድን ባህርያዊ እዩ ማለት እዩ። እሳ ኣይውክላን እየን። ኣይውክላን እየን ነቲ ኣይውክላን እየን። እዋ። ንኩሉ ነቲ ቤተ ክርስቲያን ይኹን ዋላ ነተን ብሓፈሻ ነተን ምስአን ዝነበራ ደናግል ዝውክላ ኣይኮናን። ንኣብነት ሕጂ እናቴ ኢዮርስ ክንሪኤን ንኽእል ኢና። እናቴ ኢዮርስ ተዳሪእናየን ነቲ መንፈሳዊ ሓይሊ ተቐቢለንኦ ኣሚነናሉ ኣብ ነፍሰን ሓዲሩ እየን መፅአን ናብቲ ክስታይ ናብቲ ገዳም ማለት እዩ። ሕጂ ምስቲ ከምኡ ምዃነን ነቲ ገዳም ከዓ ኣብኡ በልየን ኣብኡ እየን ዓሪገን። እቲ ዕድሜአን ኣብኡ እዩ ሓሊፉ ብምሉኡ። ስጋዕ እታ መጨረሻ ከዓ ነቲ ገዳምን ነቲ እምነትን ብቁኑዕ ልበን እንዳገልገላ ከይደን ማለት ስጋዕ እታ መጨረሻ ኣብቲ እታ መፅሓፍ ከም ንሪኦ ማለት። ሶ እንታይ እዩ ዘርእየና እዚ? እተን ኣርባዕተስ ንብምሉኡ ከም ዘይውክላ እዩ ዘርእየና ማለት። ኣመፃፅኣኻ እውን ወሳኒ እዩ። ኣመፃፅኣ እቲ ባክግራውንድ ኣተዓባብያ እውን ወሳኒ እዩ ማለት እዩ። ሓደ ንፉዕ ሃያሲ እንታይ ኢሉ፣ ሓደ ጉልባብ እዩ ቀሊዑ እዩ ዝብሎ ኣብዛ መፅሓፍ እዚኣስ ሓደ ጉልባብ ቀሊዑ። ንሱ ከዓ እንታይ እዩ? መሸፋፈኒ ወይ ድማ መኸወለሲ ብዙሕ ነገራት ከም ዘሎ ብዓለም ከነፅር ፈቲኑ እዩ ድብሎ። ሕጂ ብጉልባብ ሃይማኖተኛ ተመሲልካ ገለን ካልእን እውን የቕርቦ እዩ። ኣገባብ ኣተረጓጉማኻ ከመይ ነይሩ? ሕጂ እዚ ኣብዚኣ መፅሓፍ እቲ ኣተረጓጉማ ሕውስዋስ እዩ ዘሎ። ከመይ መስለካ እቲ ሕውስዋስ ዝብሎ? ኣብቲ ቀጥታ ክትርጉሞ ዘይትኽእል ነገራት ብቐጥታ ዳይሬክት እየ ኣቕሪበዮ ማለት እዩ። ምክንያቱ ክትርጉሞ እውን ኣይትኽእልን ኢኻ። ኣስማት ክኸውን ይኽእል፣ ካልእ ካልእ ክኸውን ይኽእል፣ ከም ዘሎ እየ ኣቕሪበዮ ማለት እዩ። ኣብቲ ገለ ሸነኻቱ ከዓኒ ዳርጋ ኣርዒመዮ ማለት እዩ። ምክንያቱ ነቲ ህዝቢ እውን ክስሕቦ ኣለዎ። ክስሕቦ እንተኮይኑ፣ ክርድኦ እንተኮይኑ ናብቲ ናትካ ክተምፅኦ ስለ ዘለካ ኣቕሪበዮ ማለት እዩ። ንኣብነት ጀይመ እቲ ቆልዓ እቲ ህፃን ኮይኑ ንእሽተይ ኮይኑ ወለዱ እቶም ሰራዊት ናይ ጀነራል ፍራንኮ ነቲ ህዝቢ ኣብቲ ቤተክርስትያን ዝነበረ ምስ ረሸንዎ እሱ ከዓ እግረ መገዱ ይኸይዱ። ሕጂ እቲ ሓላፊ ምስ ተቐበሎ ንስኻ ንእሽተይ ኢኻ እዩ ድብሎ። ልክዕ ከምዚ ኣብ ናህና ዝነበረ ቆልዓ ኢኻ። ሕጂ ኩንታል በሊዕኻ ምፃእ። ኣብኡ ሕጂ ኩንታል በሊዕኻ ምፃእ ዝብል የብላን ኣብታ መፅሓፍ። ግን ኩንታል በሊዕኻ ምፃእ ክብላ ምስቲ ናህና ዝነበረ ከተሓዞ ስለ ዘሎ ዛምዶ ስለ ዘሎ እምበር ከምኡ ይኾን። ሕጂ ዋ እዚኣ ገሊኦም እውን እታ እዚ ኩንታል ምብላዕሲ ኣብኡ ድዩ ካብኣ ድያ ጀነና ኣይኮነት። ኣነ ባዕለይ ምስቲ ናህና ክስታይ ከተሓዞ እቲ ዝነበረ እየ እምበር ኩንታል ብላዕ ኣይብሉን እዮም። ኣብኡ ብኪሎ እዮም ዝገዝኡ እምበር ኮናትል ኣይገዝኡን እዮም ገለ ኢለ። ካልእ ዝኸበደካ ኣገባብ ኣተረጓጉማ ማለት ኣብዚ መፅሓፍ እዚ ምናልባት ኩሉ ግዜ ርዱእ ዝኾነ እንታይ እዩ፣ ሓደ ባህሊ ናይ ሓደ ሕብረተሰብ ኣብ ካልእ ሕብረተሰብ ብኩሉ ነገሩ ይቕየር እዩ። ሕጂ ኣብዚ እቲ ዝብድሃካ ዝነበረ ምትርጓም ሕጂ እንታይ ድዩ፣ ኣብቲ ሓደ ሓደ ምስ ናትካ ደይኸዳ ብዙሕ ኣለዎ። ምስቲ ናህና ኣብታ መፅሓፍ ኣብቲ ኦሪጂናል ተሪኢኻ ተኾንካ ምስ ናህና ባህሊ ልምድን ደይከይድ ኣዘራርባታት ኣሎ፣ ኣስተያየት ኣሎ ብዙሕ። ሕጂ እሱ ክተቕርቦ ኣይትኽእልን። ንዑ ሕጂ ክትቅይሮ ወይ ከዓ ብካልእ ክተምፅኦ እዚ እቲ ቁሩብ ክብድ ድብል። ምክንያቱ ከም ደለዎ እንተምፂኻ ምስቲ ናህና ክስታይ ይኸይድ ዘይበሃል ዘረባታት ኣብቲ ሕብረተሰብ ኣብ ምዕራባውያን ከም ኖርማል ዝውሰድ ኣባና ግን ኣይኮነን። ፅያፍ ዝኾነ። ፅያፍ ዝኾነ። ሕጂ እቲ ፅያፍ ዝኾነ ኣበሃህላ ኣብዚ ምፂኻ ክተቕርቦ ኣይትኽእልን እያ፣ ስለ ሓላፍነቱን ኣለካ። በዚ ምኽንያት እዩ ማለት እዩ። ፅቡቕ። ክንደይ ዓመታት ወሲድልካ? መጀመርያ ከ እዛ መፅሓፍ መዓስ ኢኻ ኣንቢብካያ? እቲ ኣብቲ እዋን ዝፈጠረትልካ ተመስጦ እንታይ ነይሩ? እዚኣ መፅሓፍ ኣብ 2012 ኣከባቢ እንደ ኣንቢበያ። ሕጂ ዳርጋ ክልተ ግዜ ሰለስተ ግዜ ቅድሚ ምትርጓም እየ ኣንቢበያ። ሕጂ ኣንቢበያ ስሒባትኒ ኣንቢበያ፣ ዳሕረ ብሕልፊ ክትርጉማ እያ እዚኣስ ምስ በልኩኻ ዳርጋ ደጋጊመ ኣንቢበያ ማለት እዩ። ሕጂ 2013 ሃ ኢለ ክጅምራ ከለኹ፣ ናይ መፅሓፍ ክሳየት ነይርኒ። እቲ ዋላ እቲ ትግርኛ እውን ሲ ክእረመለይ ድዩ ገለምታት ዝብል ሓሳብ ሒዘ። ሕጂ እንታይ ገይረ፣ ንሰባት ምስ ኣርኣኽዎም ማለት እዩ፣ እዚ ብዙሕ ተኪኤስ ዝጎድለካ ነገራት ኣሎ ኢሎምኒ። ምክንያቱስ ኣብቲ ናይ ኣፀሓሕፋ ሲ ክሳይ ዝጎድለካ ኣሎ። ንመምህር ኣማረ ዘይትረኽቦም ኢሎምኒ። ሕጂ ንመምህር ኣማረ ረኺበዮም። ዳርጋ ናብዚ እንዳ ሚኒስትሪ ዜና መዓልታ እንታይ ምኽብለካ፣ ኣብ ሰሙን ሲ ክልተ ግዜ ሰለስተ ግዜ እንዳመፅኹስ ይመሃር፣ ዳርጋ ተማሂረ ማለት እዩ። ኣብዚ መፅየ ሶም ክሳብ ይብሉ እቲ ኣኩ ስታይ ዝበሃል ዋላ ኣብ ገዝኦም ንኸዶም ኣብ ትርፊ ግዜኦም እውን ናብዚ እንዳመፃኹ ስታይ እዚኣ ከምዚኣ ከምዚኣ ይብሉ፣ ብዙሕ ስታይ ገይረ እያ ማለት እዩ። ደሓር ፅቡቕ እንዳኸድኩ ከይደ እንዳማዕበልኩ መፅየ ማለት እዩ። ኣብቲ ናይ ስታይ ክፅሕፋ ጀሚረ። ሕጂ ደሓን ኣለኹ ኣብ ዝበልኩሉ፣ እቲ ኣገባብ እሩም ዝበሃል ትግርኛታት ደሓን ኣምር ሒዘ ኣለኹ ምስ በልኩ ክፅሕፋ ጀሚረ ማለት እዩ። ሕጂ ኣብ 2013 ጀሚረ፣ ኣብ 2015 ወዲኤያ ንሚኒስትሪ ዜና ሂበ ማለት ዳርጋ 2 ዓመት። ሕጂ ኣብዚ ሕጂ ግን ሓፈሻዊ 2 ዓመት ጥራይ ወሲዳ ሃለይ ክብል ኣይክእልን እየ። ስጋዕ እቲ ላስት ሚኒት ናይቲ ኣብ ሕትመት ዝበፅሐሉ ሲ ገለ እንዳዓረኹ እንዳበልኩ እየ ፀኒሐ ማለት እዩ። ሕጂ ዋላ ይሃቦም ዳ እምበር ተኣሪማ እያ፣ ሓደ ሓደ ጉድለታት እንዳገበርኩ እንዳበልኩስ ተኣሪማ ማለት እዩ። ክሳብ መወዳእታ። እዋ። መፅሓፍካ ይፀሓሓፍ እዩ ዝበሃል። ምክንያቱ እንዳ ኣፅረኻይን እንዳ ኣርታዕካይን ስለ ትኸይድ። ናይ ንባብ ተመክሮኻ ብኸመይ ተጠርዩ? ናይ ኪኖቲ ኣካዳሚያዊ ትምህርትኻ ማለት እየ፣ ብኸመይ ኢኻ እንዳማዕበልካዮ መፂኻ? ምንባብ ሓደ ካብቲ ዝፈትዎ እዩ። ከምቲ ኣብቲ መፅሓፍ ኣብቲ ናይታ ቡክ ዴዲኬሽን ገሊፀዮ ዘለኹ፣ ነዚ ዝደረኸኒ ስዉእ ኣኮይ እዩ ማለት እዩ። እሱ ብሓንሳብ ኣብ ገዛ እንከለና ንፉዕ ተምሃራይ ናይ ቃሃዚ ነይሩ ቅድሚ ሜዳ ምውፅኡ ማለት እዩ። ሕጂ ኣብ ገዛ የዘንትወለይ እቲ መፅሓፍቲ፣ ምንባብ ጥራይ ዘይኮነስ የዘንትወልና ዋላ ከምዚ ኢሉ ኣብቲ ዓራት ደቂስና ከለና ማለት እዩ። ሕጂ እሱ የንብብ፣ እቲ ዘንብቦ ነበረ መፅሓፍቲ ገዲፍዎ እዩ ከይዱ ንሜዳ። ኣብ 76 ንሜዳ ክወፅእ ከሎስ ኣነ ካልኣይ ክፍሊ ወዲኤስ ናብ ሳልሳይ ክፍሊ ሓሊፈ ነይረ ሽዑ። እቲ መፅሓፍቲ ግን ኣብ ርእሰይ ሓዲሩ ኣሎ፣ ወኸዓ ገዲፎ ስኢለ እየ ደንብቦ ነይረ ንዑ። ሕጂ እቲ ምንባብ ካብኡ እዩ ዝብገስ። ሕጂ ተመስጦ ኣሕዲሩለይ ነቲ ዘዘንትወለይ ከሎስ ተመስጦ ሓዲሩኒ ኣሎ። ሕጂ እተን መፅሓፍ ከዓ ገዲፍዎን ከይዱ። በዓል ሓደ ኤርትራዊ ድብል ናይ ዮናታን ገለታት ድብል ብዙሕ መፅሓፍታት ነይሩ ናይ ትግርኛ ገለ። ሕጂ እሱ እንዳንበብኩ ስለ ዝዓበኹ እየ እቲ ምንባብ ልምዲ ካብኡ እዩ ዝብገስ ማለት እዩ። ካልእ እቲ ምናልባት ስታይ ጃህራ ከይትኸውን ብዙሕ የንብብ እየ ድብል ኣነ ነብሰይ ብጣዕሚ እየ ድንብብ ማለት እዩ። ኣብ ኮፍ ድበልኩላስ ከንብብ ኣለኒ። ኣብ ገዛ ኮይነ የንብብ፣ ኣብ ስራሕ እውን ድሕሪ ዕረፍቲ ገለ ግዜ ረኺበ የንብብ። ሕጂ ካብዚ እዩ እቲ ስታይ ድብገስ ማለት እዩ። እንዳማዕበለ ድመጽእ ማለት እዩ። ሕራይ፣ እቲ ናይ ጽሑፍ ተመክሮ ኸ፣ እቲ ምጽሓፍ ዝበሃል? እዚ ናይ ምጽሓፍ ተመክሮይ ልክዕ ከምቲ ምንባብ ማዕረ ማዕረ ናይ ምጽሓፍ ስታይ እውን ሓደ ናይተይ ናይ ውሽጢ ድርኺት ኣለዎ። ካልእ ናይ ከባብያዊ ኣለዎ። ከባብያዊ ሕጂ ንኣብነት ዝኾነ ሰብ ብሕልፊ ኣብቲ ቀደምሲ ኣፕሊኬሽን ጸሓፈልና ተይልካ ወይ ምልክታ ጸሓፈልና ተይልካ፣ ዋላ ዋላ ደብዳቤ እውን ናይ ምስጢር ናይ ገጹ ክነሱ እዞም ዓበይቲ ሰባት ደብዳቤ እዩ ዝፅሓፍ ነይሩ ዝበዝሕ እዋን ናብ ዓዲ ናብ ገለ ተማልአ ደብዳቤ ፅሓፍ ተኢልካ ይፅሕፍ። ብሕልፊ ካብቲ ከባቢኻ ዝሓሸ ተምሃራይ ንፉዕ ተምሃራይ ኢሎም ዝሓስቡ ንዓኻ እዮም 10 ግዜ ንዓ ፅሓፈልና ንዓ ግድሮ ሕጂ ንስኻ ትፅሕፍ። ሕጂ እቲ ምፅሓፍ እቲ ናይ ከባቢያዊ ድርኺት እውን ነይርዎ እዩ ማለት እዩ። ሳልሳይ ናይ ሰባት እውን ነይርዎ። ኣብዚኣ ሰለስተ ሰባት ደሪኾም ክብል ይኽእል እዩ። እቲ ናይ መጀመርታ ዝደረኸኒ ሰብ ከምቲ ዝበልኩኻ ካብቲ ኣዲስ ኣበባ ዩኒቨርሲቲ ምስ ተመረቕኩ ኣብ ጊምቢ ከም መምህር ኮይነ ተመዲበ ኣብ ኢትዮጵያ ኣብ ጊምቢ ማለት እዩ። ሕጂ ምሳይ ሓደ ምሳይ ዝድቅስ ኤርሚያስ በቀለ ዝበሃል ኢትዮጵያዊ ዓርከይ ነይሩ ማለት እዩ። ሕጂ እሱ የንብብ ኣነ እውን የንብብ። ተወሳኺ ግን ንዓይ እንታይ ነይራትኒ ይፅሕፍ ከዓ ኣነ። ሕጂ ይፅሕፍ እሞ ነቲ ዝፀሓፍክዎ ግን ምዕጋብ ስእነሉ እሞ ይቆዶ ይርእየኒ እሱ። ፀፂሒፈስ ይቆዶ። ክቀዶ ምስ ረኣየኒ ተኬ ንምንታይ ኢኻ ትቆዶ ገታት ገለ ኢልኒ። ፋክ ስኢልካ እዩ እዚ ገታት ኢልኒ። ከም ዝሃጠው ቆጦ ኮይኑ ተሰሚዕኒ ገለ ምስ በልክዎስ ኖ ኖ ከምኡ እኮ ኣይኮነን ኢልኒ። ንስኻ ትፅሕፍ ኣለኻ። ሕጂ ክልተ ብልጫታት ኣለካ ማለት እዩ። ኣነ ዘይገብሮ ከማን ኢልኒ። ኣነ ዘይገብሮ ብልጫታት ኣለካ። ኣነ ሕጂ ኮፍ ኢለ ክፅሕፍ ኣይኽእል፣ ከንብብ ይኽእል እየ። ክፅሕፍ ግን ኣይክእልን እየ ገለ። እስኻ ግን ክፅሕፍ ድሌት ኣለካ ሓደ። ካልኣይ ከዓ እንታይ ኣለካ? ኮፍ ትዕግስቲ እውን ኣለካ። ሕጂ እዘን ክልተ ብልጫታት ተጠቒምካ ክትፅሕፍ ክትቅፅል ኣለካ እምበር በዚ ክስታ ክትገብር የብልካ። ካልኣይ ብተመክሮ ብትምህርቲ ክመሓየሽ ዝኽእል ጉዳይ እዩ። ሰባት እውን ክእርሙልካ እዮም። በይንኻ ጥራይ ክስታይ ትገብሮ ነገራት ኣይኮነን። ኣብቲ ፅሑፍ ስታይ እዚ ከምዚ ገይረ ኣብዚ ጌጋ ኣለዎ ኣብዚ ኣርሞ ክብሉኻ እዮም። ሕጂ ኣይትቕደዶም። ተኽኢልካ ከማን ዋላ ሓዞ ስኢልካ ኣይትቐዳድዶ ገታት። መወከስ ኸውን። መወከስ ኸውን ስኢልካ ሓዞ። ተበጊስካ ኣላ ሓዞ ገታ። እዘን ክልተ ነጥቢ እዚአን ንዓይ ኣብ ርእሰይ ሓዲረን ማለት እዩ። ድሕሪኡ 91 ናፅነት ምስ ኮነ ጉንበት ልክዕ ሰነ እየ ካብ ኢትዮጵያ ናብ ኤርትራ መፅየ። ሰነ 91 ምስ መፃኹ ኣብ ሚኒስትሪ ትምህርቲ ተቆፂረ። ሚኒስትሪ ትምህርቲ ኣብ ሳን ጆርጆ ተመዲበ ማለት እዩ። ኣብኡ ከዓ ነብሲ ምሓር ዳንኤል መብራህቱ ይረኽቦ ማለት እዩ። ምስ ዳንኤል መብራህቱ ከዓ ኣብ ኣዲስ ኣበባ ኢና ንፋለጥ፣ ዝምድና እውን ኣለና። ሕጂ ኣብ ሓደ ገዛ ብሓንሳእ ኢና ተቐሚጥና ማለት ተቐቢልኒ ማለት እዩ። እሱ ኣነ ወለጋ ተመዲበ፣ እሱ ግን ምስ ተመረቐ ኣብ ኤርትራ እዩ ተመዲቡ። ቅድሚ ናጽነት ኣብ ኤርትራ እዩ ተመዲቡ። ሕጂ ኣብ ሳን ጆርጆ ጸኒሕኒ ኣብታ እሱ ዘለዋ ገዛ ምስኡ ኣትየ። ሕጂ ኣብቲ ገዛ ኣቲና፣ እሱ ይጽሕፍ እዩ፣ ንፉዕ ጸሓፋይ እዩ፣ ንፉዕ ኣንባባይ እዩ። ምኽንያቱ ትምህርቱ እውን ኣብቲ ILS Institute of Language Studies እዩ ቋንቋን ወዲኡ። ስነ ጽሑፍን። እወ፣ ስነ ጽሑፍ ስለ ዝወደአ ተመክሮ እውን ኣለዎ። ሕጂ ንዓይ ይጽሕፍ፣ ኣነ እውን ምስኡ ንዑ ርእየ ይጽሕፍ ምስቲ ዝነበረኒ፣ ሕጂ ኣተባቢዕኒ ማለት እዩ። ደሓር ግን እሱ ኣይጸንሐን፣ ናብ ሚኒስትሪ ዜና እዩ ተሳሒቡ። ፕሮፋይል። ኣብ ኤርትራን ፕሮፋይል ተሳሒቡ፣ ጋዜጠኛ ኤርትራን ፕሮፋይል ኮይኑ ማለት እዩ። ገዲፍኒ ከይዱ ማለት እዩ። ግን ትርክብ ነይሩ እዩ። ሕጂ ሓደ መዓልቲ ኣብ ዕዳጋ ሓራጅ እንዳኸድኩ ከለኹ ሓንቲ የቀለም ሰዎች ትብል መጽሓፍ ናይ ኣምሓርኛ ይርኢ። ሕጂ ርኢ ምስ ኣበልኳ ሕሱር እዩ፣ 5 ቅርሺ ገዚአ ማለት እዩ። 5 ቅርሺ ገዚአ የንብባ። ምስ ኣንበብክዋ ኣብኡ ብዛዕባ እታ መጽሓፍ የቀለም ሰዎች በኣምሓርኛ ክሳብ ናይ ቀለም ሰባት ወይ ከዓ ጸሓፍቲ ማለት እዩ። ብዛዕባ ሶቅራጥስ፣ ፕላቶ፣ ብዛዕባ እቲ ዓይነ ስውር ሆሜር፣ ፑሽኪን ናቶም ታሪክ ህይወት እያ ትገልጽ። ሕጂ ሓንቲ እንታይ ትምስጠኒ ናይ ፑሽኪን ምስ ኤርትራ ትተሓሓዝ ኮይነ ረኺበ ኣብቲ መጽሓፍ። እዚኣ ካብ ኣምሓርኛ ናብ እንግሊሽ ተርጒመ ምስታ መጽሓፍን ተኸስታይን ሂበ ንዳንኤል የርእዮ ማለት እዩ። ዳንኤል ኣንቢቡ፣ ኦ፣ ብጣዕሚ ጽብቕቲ እምበር ኢሉ፣ ኣብ ኤርትራን ፕሮፋይል ጽሕፋ። እዚኣ እታ ናይ መጀመርያ ኣብ 96 ምስ ህዝቢ መጀመርታ ኣሃዱ ኢለስ እዩ ስታይ ዝገበርኩዋ ማለት እዩ። ብድሕሪኡ፣ ብዙሕ ጽሑፋት ኣብ ጋዜጣ ሓዳስ ኤርትራ እውን ይጽሕፍ እየ። እቲ ሳልሳይ ሰብ ዝደረኸኒ ማለት እዩ። ኣብ ጋዜጣ ሓዳስ ኤርትራ እንዳጸሓፍኩ ከለኹ፣ እቲ ዝጽሕፎ ጽሑፋት፣ ብፖስታ እየ ዝልእኾ። ምስ ሚኒስትር ዜናስ ናይ ክሳይ ናይ ፊዚካል ብኣካል ክሳይ ኣይተራኸብኩም። ኣይተራኸብናን። ይጽሕፍ፣ ጽሒፈ ብፖስታ እየ ዝሰዶ ማለት እዩ። ይወጽእ። ጽሑፎ ይወጽእ። ሕጂ እቲ ጽሑፋት ንኣቪዬሽን ቴክኖሎጂ ዝምልከት፣ ንኣቪዬሽን ሚስትሪስ፣ ተተካእ ጸዓት፣ ኢንቫይሮንመንት፣ ገምታት ዝምልከት ብዙሕ ጽሑፋት እዩ ነይሩ። ነቲ ኣብ 2008 ኣጋጢሙ ነበረ ብዛዕባ ናይ ዓለማዊ ቁጠባዊ ምከት ገምታት ኣመልኪተ ይጽሕፍ ነይረ። ሕጂ ንነብሲ ይምሓር ንሙሉጌታ መዘንግዕ ብኣማኑኤል ሃብተ ገይሩ ይጽውዓኒ ማለት ኣቶ ኣስፍሃ ተኽለማርያም። ኣማኑኤል ከዓ መሳርሕተይ እዩ። ኣማኑኤል ጸዊዑ ተኪኤ፣ እዚኦም ሚኒስትር ዜና ስደልዮም ሃገታት ገለ ኢሉኒ። ኦኬ፣ ጽቡቅ ገለ ኢለ። ይኸይድ ኣቶ ኣስፍሃ ተኽለማርያም ረኽበኒ ማለት እዩ። እንታይ ይብለኒ? ብጣዕሚ ንፉዕ ኢሉኒ። ዝገርመካ ቁሩብ ኢና ምስታይ ንገብረሉ እምበረይ ኣዝዩ እሩም እዩ ኣጸሓሕፋኻ። ብጣዕሚ ደስ ዝብል ኣጸሓሕፋ ገለ ብለኒ። ያ ኸዓ እታ ሳልሰይቲ ደረኸኒ እያ ማለት እዩ። ደሓር እዋእ እሞ ኣነሲ መጽሓፍ ክጽሕፍ እኽእል እየ ገለ ኢለ ናብዚ ኣትየ ማለት እዩ። እቲ ናይ ስነ ጽሑፍ ክስታይስ በዚ እዩ። ጽቡቕ። ኣብ ሳዋ እውን ዳርጋ ኣብቲ ዝካየድ ዝነበረ መኣድታት እውን ትሕወሰና ነይርካ። ናይ ምንባብ ተመክሮኻ እውን ናይቲ እዋንቲ ብዙሕ ኣይርስዖን እየ። ቀጻሊ ከም ትጽሕፍ ዝነበርካ ሲ ዝኩረ እየ። ምስኡ ተኣሳሲሩ ዝቐርብ ሕቶ ግን ምናልባት ከይነጠርናዮ ከለና፣ ስለምንታይ ኢኻ ኣብ መምህርና ተመዲብካ? እቲ ዓውዲ ንስኻ እቲ ሜታል ቴክኖሎጂ ኢኻ ኣጽኒዕካ ነይርካ። ከመይ እዩ ነይሩ? እዚ ሕጂ እንታይ መስለካ፣ እቲ መሪፀዮ እውን ኣይኮንኩን፣ ትምደብ ኢኻ እምበር፣ ሕጂ እቲ ማትሪክ ምስ ሓለፍኩ ኣብ ኣዲስ ኣበባ ዩኒቨርሲቲ ናይ ቴክኒካል ቲቸርስ ኤዱኬሽን ድብል ኣብኡ ተመዲባ ትብል ኣብ ጋዜጣ ወፂኣ። ሕጂ ኣብኡ ተመዲበ ብናይ ቴክኒክ መምህር ዓውዲ ብናይ ሜታል ቴክኖሎጂ ከዓ ተመሪቐ ማለት እዩ ካብቲ ዩኒቨርሲቲ ዲፕሎማ ፕሮግራም ማለት እዩ። ምስ ተመረቕኩ ከም ዝበልካ ኣብ ኢትዮጵያ ከለኹ ናይ ቴክኒክ መምህር እየ ነይረ። ዳሕራይ ግን ኣብዚ ኣብ ኣካዳሚ እየ ምስቲ ዝነበረ ኩነታት ውሕደት ናይ መምሃር፣ ዋሕዲ መምሃራን እውን ስለ ዝነበረ እሞ ንግዜኡ ስታይ ክትሕዘልና ኢኻ ኢሎምኒ። ኣብ ሳን ጆርጅ ሳይንስ ክትሕዘልና ኢሎምኒ። ኦኬ ኢለ ሳይንስ ሒዘኒ ሓደ ዓመት ገለ ሰሪሐ ማለት እዩ። 2 ዓመት እምበር 2 ዓመት ኾነ። ድሕሪኡ ቴክኒካል ስኩል ማይ ሓባር በቲ ኣሁዴካ ተመዲበ። ብድሕሪኡ ግን ኣነ ኣብ ኩባንያ እየ ተቖጺረ። ገዲፈ ናብ ናይ ፕራይቬት ኩባንያ ተቖጺረ ማለት እዩ። ኣብ ፕራይቬት ኩባንያ ክሰርሕ ጀሚረ። እንዳስራሕ ከለኹ ከዓ ጉባኤ ንፍጻም ኣብ 10ይ ዙርያ ሳዋ ወሪደ ማለት እዩ። ኣብ ሳዋ ኣብ ዝተፈላለየ ኣሁድታት እንዳሰርሐ ከለኹ መንግስቲ ብዝሃበኒ ናይ ትምህርቲ ዕድል ንወፃኢ ከይደ ማለት እዩ። ኣብኡ ከዓ ብናይ ዓውዲ ኣቪዬሽን ብካልኣይ ካልእ ዲፕሎማ ተመሪቐ ማለት እዩ። ናይ ምቁፅፃር በረራ ነፈርቲ፣ ናይ ኣሃዱ ናይ ምቁፅፃር በረራ ነፈርቲ ተመሪቐ። 2 ዓመት ወሲዱ ነይሩ እቲ ትምህርቲ። ኣብኡ ተማሂረ መፅየ ማለት እዩ። ምስ መፃኹ እንዳሰራሕኹ ከለኹ እውን ኤገይን ኣብ 2010 ካልእ ዕድል ረኺበ ናይ ትምህርቲ ማለት እዩ። ተማሂረ ከዓ ተመሊሰ መፅየ። እቶም መቐፀልታ ናይቲ ትምህርቲ ነይሩ። ሕጂ ተማሂረ መፅየ ኣብ ሃገራዊ መዕርፎ ነፈርቲ ከዓ ከም ተቆፃፀሪ በረራ ነፈርቲ። ሕጂ ካብዚኣ እታ ክስታይ ትብገስ፣ ካብ ምምህርና ናብ ናይ ኣቪዬሽን ሰብ ኮይነ ዝተቐየርኩላ ተቐየርካላ እዚኣ። እዚኣ እታ ምኽንያት ማለት እዩ። ብድሕሪኡ እውን ካብ እቲ ትምህርቲ ኩሉ ግዜ ድልየት ኣሎ። ካብ ኢንስቲትዩት ስማፕ እውን ብናይ ቢዝነስ ማናጅመንት ተመሪቐ እየ ማለት እዩ። ካልእ ሓፀርቲ ኮርሳት እውን ዝወሰድክዎ ኣሎ። ትዝክሮ ኢኻ ንስኻ እውን ብሃመት ዝተወደበ ዝነበረ ናይ ሓፀርቲ ፅሑፋት ትምህርቲ ኣብኡ ተማሂረ ማለት እዩ። ካልእ ብኦንላይን እውን ናይ ሪስክ ማናጅመንት፣ ሕጂ እውን ኣብዚ ናይ ቅድሚ 2 ወርሒ ካብ ትካል ብቕዓት፣ ካብ ማእከል ትካል ብቕዓት ኤርትራ ብማናጅመንት ኤንድ ሊደርሺፕ ከዓ ካልእ ተወሳኺ ሰርቲፊኬት ረኺበ ኣለኹ ማለት እዩ። ቀጻሊ። ሕራይ፣ እዛ መጽሓፍ ምናልባት ኣብቲ ዕለት መመረቕታ መምህር ፕሮፌሰር፣ ተሓጋጋዚ ፕሮፌሰር መምህር ዮሴፍ ገብረ ዮሃንስን ከምኡ ድማ ጋዜጠኛን ደራስን ግርማይ ኣብርሃምን ብዛዕባ እዛ መጽሓፍ እዚኣ ርእይቶታት ኣስፊሮም ነይሮም። ብዘይካ እዚ ድማ ኢሳቕ ያረድ፣ ጋዜጠኛ ኢሳቕ ያረድ መሳርሕትና እውን ገዲም እዩ፣ ናይ ስነ ጽሑፍ ሰብ እዩ። ድሓርቲ ቅኑዕ ሓበሬታ ዝህብ እዩ። እሱ እውን ኣብዚ ዳሕረዋይ ገበር እውን ጽሒፍልካ ኣሎ። ብዘይካ እዚኦም ካብ ኣንበብቲ ዝረኸብካዮ መልሰ ግብሪ እንታይ ነይሩ? ካብ ኣንበብቲ ጽቡቕ ግብረ መልሲ ኣብቲ ናይ መጀመርታ፣ ኣብቲ ናይ መመረቕታ መዓልቲ እውን ጽቡቕ ስታይ ረኺበላ እየ። ብድሕሪኡ እውን ብሰንኪ እዚ ኮሮና ቫይረስ ኣብ ገዛ ኮፍ ምባል ከምዚ ኒው ኖርማል እዩ ኮይኑ ዘሎ ሕጂ። እዋ፣ ሓድሽ ሕጂ ንቡር። ኒው ኖርማል ኮይኑሉ ዘሎ እዋን ብዙሕ ሰብ ኣንቢብዋ እዩ። ሕጂ ብዙሕ ሰብ ይድውለለይ እዩ። ደዊሉ ገሊኡ የታብዐኒ፣ ገሊኡ እውን ዘይረኽባ እንተኮይኑ እንተለካ ዝብለኒ፣ ምክንያቱ እቲ ስቴሽነሪታት እውን ተዓፅዩ ገለ ኣብቲ መጀመርያ። ሕጂ ይድወለለይ። ሕጂ ፅቡቅ ግብረ መልሲ ረኺበላ እየ ዝብል ማለት እዩ። ብጣዕሚ ኣተባባዒ ዝኾነ ግብረ መልሲ ረኺበ። እሞ ብሕጂ ኸ እንታይ ክንፅበ ኢና ካባኻ? ሕጂ ብሕጂ እንታይ እዩ፣ ሓንቲ ዝፀሓፍክዋ ኣላ፣ ምናልባት ናይ ጄን ኤር ትብል እንድያ። እዛ ናይ ጄን ኤር ሓንቲ ዘይዕድለኛ ቆልዓ ካብ ብንእሽታ ወለዳ ምስ ሞቱ ምስ ኣኮኣ ተዓቢ ኣጋጣሚ እቲኣ ኣኮኣ እውን ይመውት። እታ ሰይቲ እኳ ኣዝያ እያ ትብድላ። ዳሕራይ ግን እቲ ህይወት ተቐይሩ፣ እሳ ፅዒራ ተማሂራ ገለምታት ኣብዚ ደረጃ በፂሓ። እታ ኣዲኣ ግን ነቶም ደቃ ብፅቡቅ ስለ ዘይዕበየቶም ኣንፃራ እዮም ተበጊሶም። እቶም ቆልዑት ዕንወት ኣብቲ ገዛ መፂኡ። እቲኣ እቲ ቁጠባ ክትምዕብል ኮላ እቲኦም ግን ናብ ድኽነት፣ ሃፍታማት እዮም ነይሮም፣ እቲኦም ናብ ድኽነት እዮም ተቐይሮም። ሕጂ ብዛዕባኡ ትትርኽ መፅሓፍ እያ። እሳ እውን ወዲአያ እየ፣ ምናልባት ከሕትማ ይሓስብ። ካልእ ንሞያይ ዝምልከት ሂማን ፋክተር ኢን ኣቪዬሽን ድብል እውን ዘበጋገስክዎ ኣሎ። እሱ እውን ክፅሕፎን ይሓስብ ማለት እዩ። ፅቡቅ፣ ንሕና እውን ዓወትካ ኢና ንምነ። ተኪኤ ገብረ ማርያም፣ ኣብዚ መፂኻ እዚ ተመክሮኻ ከተካፍለና ፍቓደኛ ምዃንካን ስለ እቲ ክፉት ዕላልካን ኣዝየ የመስግነካ። ምናልባት ናይ ሎሚ ዳርጋ ንመላለዪ እንድያ ነይራ። ኣብዛ መፅሓፍ ብዝቐረበ ርእይቶታት ብናይ ደገ ይኹን ብናትና ሓዋዊስና ካልእ ግዜ ምስ ካልእ ትሕዝቶታትካ ክንራኸብ ተስፋ ገብር። ደጊመ ብስም ተኸታተልቲ መስግነካ፣ የቐንየልና። የቐንየለይ ተስፋለም። ዝኸበርኩም ተኸታተልትና፣ ምስ ደራሲ መፅሓፍ እቲ ዘይርጉእ እዋን ተኪኤ ገብረ ማርያም ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ።